ሓጎስ ተደየበ ልበይ ትወቕዖ ገብራት ተወረደ ነፍሰይ እትጠርዖ መንሞ ይሰምዖ ኣብ ምውራድ ምድያብ ክልተ ሰብ ግዜ ኣነ ልጭነቆ ጸድፊ ተጋሕቲኑ ሓጎስ ተደየበ ገብራት ተወረደ ኣነ የልወድቆ እልፍ ኩልሳስ ሓሳብ ተመይጦ ብርእሰይ ላብ ክልተ ግመሮ ክድይብ አንቂለ ብክልተ እጋረይ ላበይ ይሐሸኒ ዓደይ ዶ ክሓድግ ተጸናሕኩ ለደይ ተዕበኹ ውልደይ ይብልዕዋ ጓሶት ትረሳዕ መረባይ ይብል ጽንሕ ይብል እሞ ገንበሮም ዶ ክብሎም ዋላ ክሞተላ ብጭርሖ ክፋነይ ምእንቲ ዓዲ ለመሓውረይ ሂበ ከፍስሰላ ደመይ ኢለ ይሓስብ ለለ ፍርሕ ትብዕ ኢለ ኣንፈት መሸጎጢ ልምዕራብ ዶ ምብራቕ መንጠበ ኣለሻ لسمين دو مطرف حتخطخ مشقوط ጣሻ ሰላም ዶ ከንበልብል ጦርነት ቀዚፈ ግዘት ሓለፈ ለለደማ ክኸድ ለሰላም ሕሊፈ ጭንቅታት ጸንፊፈ ምስ ነፍሰይ ማገት ሓጽ ኢለ ደክኸድ ከሓድጋዶ ገዛይ ድሕረይ ተበረህት ነዓልብል ቃላ ሓንቲ ሻዕ መኒና መቃልሕ ተስምዐት ኢለስ ቆንቁን ጽንሕ ኢለ ለመኒ ክገፍሖ ኣነ ልጸበኒ ዋላ መዓት ይውረድ ምስኣይ ሕሸኒ ኣብልብሉ ሓሳባት ስቕ ኢለ ይዕነይኒ ወዮላ ፈለጥኹ ደቡለይ ልድለ ተሃራፊ ንጉስ ተጠላባ ዓይኒ ኣካል ምስ ገበርኹ ወዮ ከይወገሐ ለለ ተፈንፋኒ ስቕ ኢለ ይዕነይኒ